سلام سلام لبريمو تشانل تقطاتلتي كميكم دحنديكم نحنا دحنينا فطار استمسكن يكون نسخاتكم ونباب زلكم هو سلام كتخونو تمنيتنايو نما انت حديش زروا لني الى يا مسيا علني لا انا لني ببيني دي تزروا يا مسيا طرعيت كنت ارعينا مسينا ازيات التعري لي اشي እንታዩ ናይ ብሬማክ ቻናል ተከታተልቲ ዘይትፈልጥዎ ነገር አለ ማለትና አብዛሃ አብ ቪዲዮና ድማ ተከታተሉና ኮመንት ዝጻፍኩም ወዩ ምላሽ ተሃብኩ ስኢልና ላይክ ገርና ዘሐለፍና ይዩ ንዛ ማዓልቲ ተጸቢና ድማ አብዚ ደስ ሳብ ዝብል መናፈሻ ኩፊልና ጥርዓነ ከቀርብያ ማለትዩ እንታያ አስካ ካብ ጻፍና ኮመንት نمتاي خي قدم كي تزاربي زي تاود ايو اوا نمتاي قدم كي تزاربي زبل كومنت بطعمي ابزح فيديونا الو يو كم لكم كومنت تصحفيهم ابزح كن قديمه سلا زارب ايكونن سلا زش قدادم قال ايكونن زي ترداكم هو نيا غرلو انتي سخا قدم حزون ابكالي فيديونا نحطوكم ملاشي لا بزلقنا يو ነግርናኩም ነርና ብሪ ዕባይ አዲስ አበባ ስለዝኾነ ትግርኛ ብጣዕሚ ዝሓፅሮ እና ብጣዕሚ ብጣዕሚ እውን ኣለዎ ብጣዕሚ ይብሉን ግን ብቻ ሓፅረካ እዩ ወይ ቅርታ እትትዓረየለይ ግራመር ትብል ናይ ትግርኛ ትግርኛ ይሓፅሮ እዩ ማለት ክንዲዚ ፍጥን ፍጥን ኢሉ ኣይዛረብን ኩልፍ ኩልፍ እዩ ዝብል ማለት እዩ ንከርድእ ንሽተይ ስለዝከብደኒ ማለት እዩ እምበር ብቻ ጽገም ይሃብ ትግርኛ ገለ ዝበሃል ይኮንኩ እና ትግርኛ ሕፅር ይብሎ ሕዚ እንታይ መኽላኩም ንኣብነት እዚኣስ ኦምያ ክብል እንተደልዩ እዚኣ ኦም እዚኣ እያ ከምኡታት እዩ በቃ ተወግዒ ትኽክል ዶ ይኮንኩን እንዴ ኣነ ይብለክኒ ግን ተኸታተልቲ ናይ ፍረዱ ኣነ ትኽክል ድየ ከምኡ ድየ ዛረበ ዛረበ ኣነ ይፈልጥም ብቻ ግን ንስኻትኩም እንዲያም ብዙሕ ዘይፈለጥኩምዎ ሰባት ኣለኹም እምበር ከምኡ እዩ ትግርኛና ቀዲመ ዩ ኣፀቢቀ እየ ዘዛረብ ኣፀቢቀ ዋ ንዓባስ ሰበይ ሽዑ እየ ዝሕግዞ ማለት እዩ ኣብ ዝኾነ ፍጥን ኢሉ ምዝራ ሓሳብ ንምርዳእ ልክ ድንጉ እንተለኹ ቅድም ኢለ ማለት ኳሊፋት ንዝበሃል ቀዲማት ንትዛረብ ማለት እዩ ምክስተግ ንምባል ንምዕርራ እያ ከምኡ ትገብር ከምዚ ክስተግ ይመስለኩም ንሱ በቃ ፈሪድልኩም ባዕሉ ብሬ ነጊርኩም ሓሳብ ምግላፅ ይኣብዮም ማለት እቲ ትግርኛ ዋላይ ከኣሎ እምበር ፍጥን ፍጥን ኢሉ እቲ ሓሳብ ንምርዳእ ይከብዶ እዩና ኣነ ከዓ ነቲ ሓሳቡ ያው ኣነ ፅሬይቲ ትግርኛ ተዛራቢት እየ ኣሚን ካሎ ድሓነ ኣነ ብደንቢ ገይረ ትግርኛ ስለዝዛረብ ፋስት የ ብጣዕሚ ትብልትጎርን ሞስ ጠርዕርዕደይ ብዝሕ ኣለኹ ብቻ ንኦ እየ ዝሕግዞ እምበር ኣብ ማእኸሉ ክኣቱ ስለዝደለኹ ኣይጎንኩን ክብለኩም የደልየ እንታ ካልአይቲ ኸ ካልአይቲ እታ ዝነበረት እንታይ ዝነበረ ኣይፈልጥን እታ ካልአይቲ ኣንታ ይርስዕ ድ ከወዳይ እዚ ካልኣይ ድማ እንታይ መሲልኩም ኣብ ኮመንት ኣብዝሓ ትፅሕፉ ሰባት ኣብዝሓ ይኮንኩምን ግን ሓደ ሓደ ዘይተረድኦም ሰባት ኣለው እንታይ ኢሎም ይፅሕፉ ስካ ኣርኪብኩም ድዩ ዝብል ሰብ ኣሎ ቪድዮ ክንለቀቅ ከለና እናስሓቕና ወይ እውን እንዳበላዕና ክኸውን ይኽእል ወይ ቭሎግ እንዳሰራሕና ብቻ ቪድዮ ኣብ ዝለቀቕናዮ እናተፃወትና ድዩ ሓደ ሓደ ሰብ እንታይ ይብል ኣብ ኮመንት ኣርኪብኩም ድዩ ኣብዚ ግዜ እዚ ቪድዮ ትለቁ ዝብል ሰብ ኣሎ ብሬ ትብሎ ነገር ኣለካ ዶ ኣርኪብካ ዲኻ ብዚ ግዜ እዚ ቪድዮ ትለቀቅ ኣርኪብኩም ድዩ ንዝብል ድማ ኣርኪብና ኣይኮነን ግዜ ሕማቅ ከም ዘሎ ይርድአና እዩ ኩሉ ነገር ሕማቅ ከም ዘሎ ኩሉ ነገር ይርድአና እዩ ግን ኣርኪብካ ዲኻ ስኻ ትሰርሕ ኣይበሃልን ኣንሕና ስራሕና እዩ እዚ ሰሪሕና ኢና ብዚ ስራሕ ኢና ሰሪሕና ንነብር እና ስራሕና ከይሰራሕና ክንነብር ስለዘይንኽእል ኢና ንሰርሕ ዘለና ማለት ሕዚ ስኻ ድንኳን እንተሃሊካ ኣርኪብካ ዲኻ ድንኳን ከፊትካ ዘለካ ኣይበሃልን ምክንያቱ ኣብታ ድንኳን ዘለዋ ብሽኩቲ ድያ ማስቲካ ድዩ ሸይጡ እዩ ዝነብር ሓቀይ ዶብሬ
እና አንህናውን አርኪብኩም ዲዩ ንዝበለ ንዝብል ምላሽኩም አርኪብና ዘይኮነስ በቃ ግድን ክንሰራስ ሆነ እህ ከምዚ ስራህ ዘይ መስለውን ሰው አለው ይመስለኝ ብዙ ብዙ ሰው ማለት ካሊ ታይ ስራህም አሻብ ስራህም ዳ ማዝም ክትሰራ ወነዝ ምላናም ሰው አለ እህ ሐምዝል ሳይለው ምዚ ስራህ ገይሮ አይሮ ያንዩ እህ በርግጽ ያው በጎን ስራህ ከሎ ከይፈልዩ ገን ከም ክስታይ ዋና ስራህና እዚ አው ዘዋን እዚ ዩቲዩብ ስለስፈነ ነግድንካ ያው ንምንቅሰባስ ከምድልት ካክስቴ ነውዋል ምናም ነገር ብዙ ጸጋም እዩ ግን ብዙ ሐልና የመጣን መቼም ያው ከንጠፍ ምን ሙከሪና አንጻሪና ማለት ነው ከምይስማና አው ተከሊሃ ወምክንያቲና ነበር ጊዜ ጽቡቅ ሐልዩ ወይካ ጽቡቅ ስለዘለ ጊዜ ሆነን እና አርኪብኩም ዲኹም ንትብሉ ሰባት ክርዳእኩም ኢልና ገንዘብ ዘይንቀበለሉ ወይ ከም ስራሕ ዘይኮነ ክመስለኩም ይኽእል እዩ ግን እዚ ስራሕና እዩ አርኪብና ዘይኮነ ግድን ክንሰርሕ ስለዘለና እንሰርሖ ስራሕ እዩ ማለት እዩ እና ሕዚ ኣድቢርናኩም ከይንእህሉ ምኽሪ ምኽሪ ገርናዮ ወ ምኽሪ እውን ካ ይኮነን ግን እዚ ምኽሪ ድዩ በቃ ማለት ዘይትፈልጥዎ ነገራት ኢና ንነግራኩም ዘለና እና ለማዓት ዘለናዮ ቦታ ክነርእኩም እያ ራይዎ ኣብ ልዕሊና ዘሎ ተኽሊ ደስ ኣይብለን እና ለማዓት ዘለናዮ ብጣዕሚ ቆንጆ መናፈሻ እዩ ፀንፈ ካርእኩም ክፍትነ ኣብሬ ስራዮ ዝምር ዶ እሺ እሺ ተፈታተልተን ሐዛ ካውት ወታና ተስይና እስኪ ዘወርወር ይላ ሐል እስተከመረ ቀሳቀስ አለና ትርኢ ወለኹም ዶ በስማ አው ይ እክስታይ ሆነን መናፈሻ ሆነት ብቻ መናፈሻ አይ ነዝ ዘወለት ግን ለዚህ መስል ቆጥላይ በቃ ብዙሕ ጊዜ መናፈሻ ሓድሽ መናፈሻ ዝኸርናዮ ኩሉ ጊዜ ኢና ኹም ሒዝና ኢና ንባር ማለት እዩ ዜና ንገብር ዋላ ዘይተቀረፅና ንሃለና እሞ መዚ መፂና ሓደ ሓደ መዓልቲ ከፍ ኢልና በቃ ናይ ውሽጠና ንዛ ናውግዒና ብዙሕ ጊዜ ከምዚ ብጣዕሚ ምቸው ናብዚ ኣብዚ እንዳመፀና ጊዜና ናሕልፊና በይንና ኮይና ኣብ ከምዚ ፀጥ ዝበለ ቦታ መፂና ራይዎ ብድሕሪና ዘሎ ነገራት ነዚ መስል ውቁብ እዩ ብጣዕሚ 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 ምልኩዕ ደስ በሃሊ ብቻ ኣይፈልጠና ዓይ ከምዚ ዓይነት ቦታ ስለ ዘዝናኒ ንክኸውን እውን ይኽእል ብቻ ግን እቲ ቦታ መመሲልካ እዩ ናና ንዓይ ከምዚ ዓይነት ቦታ የዝናነየኒ እዩ ና ውቁብ እዩ ኢለ ብሮ ራይ እንታይ ታይ እንታይ ኢልካ እንታይ ስለ ዝበልኩ ካ ይሕዚ እዚ ብሮ ብሮ ይኮንካ ነዎ ናታይ ናተይ ካስኻ እና ነዚ መስል እቲ ቦታ ብጣዕሚ ቆፂል በቃ እንታይ መክሎ ግሪን እዩ በቃ ደስ በሃሊ ው እዚ የሚመስል እንግዲህ ናብዚ እንተመፂኹም ከዓን ክነዘናግዓኩም ኢና ብሓደ ኮይና ኣብዚ ቦታ እዚ ደስ ዝብል ጌርና ክነዘናግዓኩም ኢና ንፁህ ጥራይ እቲ ቦታ እዚ ናይ ፍቁራት ቦታ እዩ ካፕል ካፕል ኮይኖም እዮም መፂኦም ኣብዚ ከፍ ዝብሉ ብጣዕሚ ደስ ዝብል እዎ ናይ ካፕል ቦታ እዩ ችግሩ ብጣዕሚ ደስ ዝብል እቲ ቦታ ከምቲ ዝበልኩኹም እዩ ግን ሓንቲ ሽግር ኣላ እንታይ ታ ሽግር ማለት ኢልካ ቃለኩም እንዶ እዚኣ ከፍ ኣቢሉኒ መሊሱ ሒዙኒ ንገዛ ይክኸይድ ምን ኣይገብረለይን በጃኹም ባ ጅስ ጋብ ዝዛበልዎ ለማዓንቲ እንታይ ንምንታይ ከ ኩሉ ሻዕባ ፀጥ ዘለ ምግቢ የብሉ ለስላሳ ዘይብሉ ካብ ለስላሳ ንላዕሊ እዩ ኣብዚ ከፍ ኢልኪ ስታይ ማልክ ካብ ኩሉ ሻዕ ከ ይትበሊ ኩሉ ሻዕ ትበሊ እዚ ገና ምምፃና እውን እዩ ኣይኮነን እዚ ቦታ ጥራይ ዘይኮንኩ ኣብ ካሊእ መናፈሻታት እውን ኮነ መፂና ንና መናፈሻ ምፅኤስ ኣነ ክስተይ ዝበልኩ ክይመልሰኪ እንታይ ጁስ ስታይ ለታ ጁስ ጁስ ጋብዛ
بلوا دحان شيك شاد ذاك اي لا شاي دا ببراد مولو غزا زي يفلحو تايتيني انا حزين طيب القرمه تخاتلتي تشجري لهم يجاب زكي يس معنا يا بس تس بزي عقرنا نخيد بوس لازم اتعنا ايش نبري ايش تخاتلتنا بصانع حيتكم بصانع حيتكم دباري كم زينا بلا تسفاني قبل مساخ هذا اخمي له خد بروب مساخ هون با مساخ هون مساخون اي دبرن مساخ هون اي دبرن انا ما انا تهلي داي وكمبر حكيدا اكستاي كاستيا نفتا جوس باندا في ليو من انت حساب خيلو جوس وا جوس دا وتي بزحي ياكو انت شاي مشايش شو لا براد مولو الى كاكو براد مولو ياخلك اجي من قدنا نغطل لنا عاوزين يروى غزي فروانا يروى را عدنا لني عاوزين را عدنا دا ريوا ما تاروا زبلا زلو اي صخا رايت فلتنا اي موسدكنا اي يوسدنن يوسدنن بارز دا خميل زي يوسدني طول دالخا كمي زي يوسدني بفتصو اين اكوان رويل كايا صبات روابا نعدكم دا ريوا انت روا زبلو زلو بوتا ከታተልተ ና ለማን ተዘናወረና ጻንሒት እነዚህ መስል ነይሩ ጻንሒት እና ከም ተዘናጋሁ ምን ተስፋ ንገብር ጁሰይ ሰዲ ሕዚና ከዛ ይኸይደለኹ ማለት ይሆን ሰውን ወጭ ገሩ ውሽቱ ደስ ይበለም ብቻ ያው ይስመለኹ ለኩ ደሬ ካዛ ሕዚ ብሎክ ዝባ ነገር እንደገይ ነው ተንዳለ ንዓባ ኦ በቃ ለማንኛውም ቀጣሊ ሐዲስ መደብስ ማመጣል سلام عاوزلكم سلام منيلكم خطوات خطات ترى لايك شير سبسكرايب ما يترسعكم تشاو تشاو غطالي بخالي بلوك سامرا